سلام صغركم تخاتلتنا كما يتولو باركس نايز ساعات زيناتات زي ما تشكم الله مجمرتا جن ارستاتو بريزيدنت جو بايدن نخبر بريزيدنت إساياس أفورقي مبصح كايد عدمو نبوليتيكا لفنت ويانا بلصقنا وستأذى علاماتاتنا ملكيت سوات حدشن وانان مغلطي اب ኢትዮጵያ ሓደ ሚሊዮን ብር ዝተሓተተ ኤርትራዊ ዲያቆን መጭወይቲ ተፈጽሞ ተባሂሉ ትግራይ ኣብ ከባቢ ራያ ዓላማጣ ዘጋጠመ ግጭት ዝተማዘበሉ ሰባት 50,000 በጽሑም ክብል ሕብራት ሃገራት ጸብጥቡን ካልኦትን ዝብሉ ዜናታት ሒዝና መጽናኩም ኣለና ሰናይ መክተል نبوليتيكا لفنتي ويانا بلصقنان واستاذ علاماتاتنا ملكيت زوات حدشن وانون مغلطي معبلاو بوليتيكا قمطلطل ኢትዮጵያ قمالتنا مالتي حدش كورنعت እንዳፈጠረኸ خيد صنيحلو زي اب 2018 ببوليتيكا متفنان 4 سلفتات ودب ወደግ ጀመረ قمطلطل نويانا زنጸለ بلصقና ሰሰሜት እምረት ኦሮሞና ማሐራን ኦሮማራ ፈቲሩ ምስ ኤርትራ ጥቡቅ ዝምድና መስሪቱ ኣብ ሰበቀርን አፍሪካ ድማ حدش ንፋስ ሰላም አንፊሱ እንተኾነ ምዕራባዊነት ለውጥ ተቀበሎ ስለዚ ካሉ ሙሉ ደገፎም ንወያነ ገበሩ ፖለቲካል መትፍናን ኢትዮጵያ ድማ ኣብ 2020 ናብ ፍጹም ኩናት ማዕቢሉ ፖለቲካውን ወታደራውን አቅምታት ወያነ ፍጹም ዝበታተነ ንልዕሊ 3 ዓመታት ዝኸደ ደማው ኩናት ተኻይዱ ከም ውጽኢት ድማ በአማይት አሽዓት ህዝብ ሓሊቁ ንኢትዮጵያ ድማ ኣብ ድልድል ምብትታን ኣቲዋ ፖለቲካውን ወታደራውን ምድኸም ወያነ ግን ንብልጽግና ይጣዕሞን ብፍላይ ድሕርቲ ናይ 3 ዓመታት ከቢድ ኩናት ሓይላ ማሕረብ ወታደራዊ አቅሙ ጉልበት ይተራዩ ሓይሊ ኤርትራ በአቅሙን ጎልቢትዩ ምዕራባውያን ፍጹም ከስኒ ካሉን ስለዚ ድማ ኣብ ሳልሳይ ዙርያ ኩናት ትግራይ ኣገር ሓለፍቲ ኦሮሞን ድሕሪት ከፕላስተር እያ ድሕርቲ ሓይሊ ኦሮሞን ሓይሊ ኣምሓራን ኤርትራን ኣምሓዲጉም ወያነ ዝኣተወ ስምምዕ ፕሪቶሪያ ኣብ መንጎ ኦሮሞን ኣምሓራን ዝነበረ ፖለቲካዊ ልፍንቲ ወይ ፖለቲካል አላያንስ ተበታትንዩ ሓይሊ ኦሮሞ ኣብ ልዕሊ ልኡላውነትን ግዝኣታዊ ሓድነትን ኤርትራ ሕቶታት ክለዓል ምስ ጀመረ ድማ ምስ ኤርትራ ዝነበረ ዝምድና ዛሕቲሉ ንሓይሊ ኦሮሞ ድማ ኣብ ፖለቲካዊ መዋጥር ኣትዩ ምስ ወያነ ዝተበጽሐ ስምምዕ ግን ከቢድ ዋጋ ይነርዎ ሓይሊ ኦሮሞ ምስ ሓይሊ ኣምሓራ ክተፋነን ጥራይ ዘይኮነስ ምስ ፋኖ ፍጹም ወታደራዊ ግጥም ከኣትዩ ተቀሲቡ ኣብዚ ከይተዓክተ ንሓይሊ ኦሮማራ በታቲኑ ንኸም በዓል ገዱ እንዳርጋቸው ደመቀ መኮነን ዝኣመሰሉ መስረቲ ኦሮማራ ገሊፉ ኣብ ሰዓት ኣብ መንጎ ኣምሓራን ኦሮሞን ብደረጃ ሃገር ፍጥጥ መጽሎም ኣብ መንጎ ኣብ 4 ኪሎ ስልጣን ሒዙ ዘሎ ሓይሊ ኦሮሞን ኤርትራን ፍጥጥ ኣሎዩ ብልጽግና ኦሮሞ ኣብ ልዕሊ ኤርትራ ስትራቴጂካዊ ዓወታት ንምዝጋብ ገና ኣብ እዋን ኩናት ምስ ወያነ ብሑጋ ከም መሻጠር ይጀምር ዘሎ ህልው ኩነታት ወያነን ብልጽግናን ፖለቲካዊ ልፍንቲ መስሪቶም ኣብ ስልጣን ክቅጽሉ ዘኽእሎም ዝርብ ኣብ ምክያድ ይርከቡ ዝብል ሓበሬታ ኣሎ ሸዕኳ ንዝባይታ ንምጥጣሕ ኣብ ከተማታት መቐለን አዲስ አበባን ዝርባት ክካየድ ጸኒሑ እንተሎ ኣብ መንጎ ወያነን ሓይሊ ኦሮሞን ልፍንቲ ክፍጠር ይኽእል ዶ ዝብል ሕቶ ብተደጋጋሚ ይሕተት ኣሎ ብኻልእ ወገን ወያነ ምስ ብልጽግና ፖለቲካዊ ልፍንቲ ንምስራት ኣብ ዝርብ ትርከብ ዝብል ሓበሬታ ነጺጋቶላ ግን ድማ ኣብ አዲስ አበባ ዝርከቡ ምንጭታት ከም ዝሕብርዎ ዘለው ወያነን ብልጽግና ፖለቲካዊ ልፍንቲ ንምስራት ኣብ ጽዑቕ ዝርብ ይርከቡ ካብ ምባል ኣይዕረፉን ዘለው በዚ ኮይኑ በቲ ማዕበላዊ ፖለቲካዊ ግምጥልጥል ኢትዮጵያ ካብ መዓልትና መዓልቲ ሓድሽ ኩርናዓት እንዳፈጠረ ይኸይድ ኣሎ ንምንታይ ግን ፖለቲካዊ ልፍንቲ ቀዳማይ ፖለቲካዊ ወያነ ኣዝዩ ጸቢብ እዩ ወያነ ኣብ ከቢድ መዋጥር ምህላዋ ኣጸቢቓ ትፈልጥ እያ ዝብል ግምት ኣሎ ሰለሞን ኣማራጺ ነዚ ከም ብልጽግና ምትፍናን ምስ ትቕጽል ደጊማ ኣብ ኩናት ከም ታኣቱ ኣጸቢቓ ትፈልጥ እያ ካብ ሓይሊ ኣምሓራን ኤርትራን ክመጻ ዝኽእል سقطن متصور مس بلصقنا الفن تختفتر جدنيو ازي ناي سرفايفل حتى كلاي بلصقنا بኢትዮጵያ ጸንሖ ፖለቲካዊ ተቀባልነት ባይታ ዘቢጥዩ ብፍላይ ምስትናብ ስልጣን ዘምጾና የምሓራ ኃይል ዝነበረ ስልታው ጽምዶ ኣብ ምፍርካሽ በመህላው ብልጽግና ምስ ወያነ ስልታው ፖለቲካዊ ጽምዶ ናይ ምስራት ድሌት ዘለዎ ይመስል እዩ አዝውን ናይ ሰርቫይቫል ወይ ህላውነት حتى ሳልሳይ ወያነ ኣብ ኢትዮጵያ ዘለዎ ፖለቲካዊ ተቀባልነት ዳርጋ ባዶ ይምባል ይካልዩ ሸሕኳን ምግማቱ አጸጋም እንተኾነ ወያነ ምስ ብልጽግና ስልታው ጽምዶ ምፍጣር ፖለቲካዊ ተቀባልነት አይቦምኒው ክትብል አይትኽልን እዚን መራሕቲ ወያነ ናይ ህላው ሕቶይ ኣብ መደምደምታ ፖለቲካዊ ልፍንቲ ወያነን ብልጽግናን ኣብ ህላውነት ናይ ክልተ ኣብ ሓመድ ዝርከቡ ሓይልታት ይዝድህስስ ዘሎ ውስጥ እዚ ዓላማታት ድማ ንህዝብታት ኤርትራን ኣምሓራን ኣዝዩ ንጹር እዩ بريزيدنت جو بايدن نخبر بريزيدنت إساياس أفورقي مبصح كايد عدمو بريزيدنت أمريكا جو بايدن نخبر بريزيدنت إساياس أفورقي يابز قربا أوانا بأمريكا وقع عدد كايد عدما خمز قربالو بيت صحفت كفل منغستا وريديو دمز أمريكا أفليت اللو كساب حجب وغن منغست يرترا زخونا ملسي زتو هبيلان أمريكا رئيس مركوس أبزح مرتو مرقز منغست يرترا رعمان أبلا الإرترا حرفا فنتا طبعا تنحى بوليسي أما حيشان دبلوماسي أو زمدنا نابنو بركت ملس مخانا أبزح لفور حتى حساس أبز سرقحتو ناب إرترا زغنعا كانتري استراتيجي
ሰሜቶ ሰፊሕ ጽሑፍ ኣረጋጊጻ እያ። እዚ ኩነት እዚ ምስ ኢራን ኣብ ቀይሕ ባሕሪ ትገብሮ ዘላ ኣስጋይ ወታደራዊ ምንቅስቓስ ኣብ ግምት ኣትዩ ክርአ ፕሬዚደንት ባይደን ንመራሒ ናይዛ ኣብ ኣዝዩ ስትራቴጂያዊ ምትረባብየል መንደብ ትርከብ ጽንዕትን ጽላዊትን ሃገር ዝኾነ ፕሬዚደንት ኢሳያስ ዕድመ እንተቕረበሉ ከዓ ዘገርም ኣይኮነን። እዚ ተጠቒሱ ዘሎ ምንጭ ብምሕዳር መንግስቲ ኣሜሪካ ዝምእከል ምዃኑ እውን ኣብ ግምት ምእታው። ስለዚ ፖሊሲታት ጂኦፖለቲካዊ ሓያላን ሃገራት ብፍላይ ኣብ ዞባ ቀይሕ ባሕሪ ኣዝዩ ማዕብሉን ተሃዋስን ኮይኑ ምህላው ምስተባሃለ የድሊ። ትግራይ ኣብ ከባቢ ራያ ኣላማጣ ብዘጋጠመ ግጭት ዝተመዛበሉ ሰባት 50,000 በፂሖም ክብል ሕቡራት ሃገራት ጸብጺቡ። ንክልላት ትግራይን ኣምሓራን ኣብ ዘሰሓቡ ከባቢታት ራያ ኣላማጣ ብዘጋጠመ ግጭት ናይ ዝተመዛበሉ ሰባት ቁጽሪ 50,000 ከም ዝበጽሐ ቤት ጽሕፈት ምውሃድ ሰብኣዊ ጉዳያት ሕቡራት ሃገራት ኣፍሊጡ። መሰረት እቲ ትማሊ ሶኒም 14 ሚያዝያ 2016 ዓመተ ምህረት ገጽ ዝወፀ መግለጺ እቶም ሰባት ካብ ከተማ ኣላማጣ ዛታን ራያንም ተመዛቢሎም። እቲ ቤት ጽሕፈት ካብ ሰብ መዚቶም ተመዛበልቲ ዝተዓቕበሎም ከባቢታት ዝረኸቡ ሓበሬታ ከም ዘመልክቶ 42,000 ካብ ሰሜን ወሎ ከተማ ቆቦ፣ 8,300 ድማ ኣብ ዞባታት ሰቆጣን ዋግ ኩምራን ይርከቡ። ብዙሓት ደቂ ኣንስትዮ፣ ህጻናት፣ መንእሰያትን ኣረጋውያንን ዝርከብዎም ተመዛበልቲ ኣብ ኣባይቲ ማሕበረሰባት ክዕቀቡ ይጽዕሩ ከም ዘለውን ካልኦት ድማ ካብ ቆቦ 3 ኪሎ ሜትር ርሕቐት ትርከብ ኢንዱስትሪያዊት ቁሸት ጋራ ሌንጪ ኣብ መጽለሊ ዘይብሉ ቦታ ከም ዝርከቡ እዩ ዝግለጽ ዘሎ። ብሰንኪ እዚ ድማ ንዝናብ ተቐሊዖም ኣብ ኣጸጋሚ ኩነታት ከም ዝርከቡ እቲ መግለጺ የመልክት። ድሕሪ ምትእትታው ሓይልታት ፌደራል ኩነታት ጸጥታ ከተማታት ኣላማጣ፣ ወልድያን ቆቦን ካብ ትማልን 14 ሚያዝያ 2016 ዓመተ ምህረት ገዝ ጀሚሩ ሃዲሎ። ካብ ኣላማጣ ናብ ቆቦ፣ ካብ ኣላማጣ ናብ ማይጨው ዝወስዱ መንገድታት እውን ንመጓዓዝያ ዝተኸፈቱ ክኾኑ ከለው ከም ባንክታት ዝኣመሰሉ ህዝባዊ ኣገልግሎታት እውን ስርሖም ጀሚሮም ኣለው። ኣብ ቀረባ እዋናት ዘጋጠመ ግጭት ሲዕቡ ኣሜሪካን ዓባይ ብሪጣንያን ዝርከቦም ኤምባሲታት 7 ምዕራባውያን ሃገራት በቲ ዝተገልጸ ግጭት ዝከፍቶም ዝገልጽ ሓባራዊ መግለጺ መውጽኦም ይዝከር። ብተወሳኺ እቲ ግጭት ክቋረጽ ዝጸውዑ ኮይኖም መፍትሐን መውጋድ ናጽዋሩን ኣተባቢዖም ኣለው። ማእከላዊ መንግስቲ ምስ ሓይልታት ትግራይ ስምምዕ ሰላም ድሕሪ ምፍራሙ ኣብ መወዳእታ 2022 ኣብ ኢትዮጵያ ን2 ዓመታት ጸንሖ ኩነት ሓድሕድ ተዛዚሙ እዩ። ይኹን እምበር ጉዳይቶም ዘሰሓቡ ከባቢታትን ከምኡውን ዕጫ ናይቶም ኣብ እዋን ኩናት ክመዛበሉ ዝተገደዱ ኣማይታ ሽሓት ሰባት ክሳብ ሕጂ መፍትሒ ከም ዘይተረኽበዩ ዝግለጽ ዘሎ። ኣብ ኣዲስ ኣበባ ሓደ ኤርትራዊ ዲያቆን ከም ዝተጨወ ተፈሊጡ። ኣብዚ እዋን ኣብታ ቁጠባዊ ፖለቲካውን ዓሌት መሰረት ዝገበረ ግጭታትን ኣብ ቅልውላው ዘላ ኢትዮጵያ ዘሎ ጸጥታዊ ኩነታት ኣሰካፊ እናኾነ ይመጽእ ከም ዘሎ ዝተፈላለዩ ጸብጻባት ይኹኑ ዜጋታትን ተቐማጦት ሃገርን ይገልጽ ኣለዉ። ዕጡቓት ተባሂሎም ብዝጽውዑ ጉጅለታት ዝፍጸም ቅትለት፣ ዓመፅ፣ ስርቅን ጭውያን ድማ ካብቲ ገኒኑ ዝርአ ዘሎ እዩ። ክኸፍሉ ይኽእሉ እዮም ተባሂሎም ዝግመቱ ሰባት ጨዊኻ መበጀ ምሕታት ድማ ሓደ ካብቲ ተለሚዱ ዘሎ ኣገባቢ እዩ። ኣብዚ ዙርያ እዚ ዝተፈላለዩ ዛንታታት ክንገር ጽንሐ ኮይኑ ቅድሚ 2 ወርሒ ኣብ ኣዲስ ኣበባ ዘጋጠመ መጭወይቲ ዲያቆን ሰመረ ፍሳሐ ድማ ሓደ ካብ እዩ። ኣብ 2018 ካብ ኤርትራ ንኢትዮጵያ ዝተሰደደ ዲያቆን ሰመረ ፍሳሐ ፈለማ ኣብ ትግራይ ማዕስከር ዓዲ ሓረሽ ንውሕ ዝበለ እዋን ክቕመጥ ድሕሪ ምጽናሕ ናብ ኣዲስ ኣበባ ኸይዱ ኣብኡ ድማ ብስራሕ ታክሲ ስድሩ እናመርሐ ክነብር ጸኒሑ። ኣብ ዝሓለፈ ለካቲት ግን ከም ሞትሩ ስራሕ ኮንትራት ኢሉ ካብ ገዛ ምስ ወፀ ንሱን መኪንኡ ናበይ ከም ዛተው ይተፈልጠን። እቶም መንነቶም ዘይተፈልጠ ጨውዮሞ ከም ዘለዉ ዝገለጹ ኣካላት ስድራኡ 1 ሚልዮን ብር እንተኸፊሎም ንዕኡን ንመኪንኡን ክለቅዎም ምዃኖም ከም ዝሓብሮም በዓልቲ ቤቱ ኣስቴር ወልዱ ንቢቢሲ ተዛሪባ። ኣስቴር እቲ ንልዕሊ 2 ኣዋርሕ ሕጣሙ ጠፊኡ ዘሎ በዓል ቤታ ዲያቆን ሰመረ ነታ ዝጠፍኣላ ንግሆ ክትዝከርን ከላ መጀመርታ ንግሆ ሰዓት 11 ፈረቓን ሓደ ሰብ ኮንትራት ኢሉ ደው ኢሉሉ እዩ ካብ ገዛ ወፂኡ። ድሕሪኡ ንዓይ ከይደ ስራሕ ኢሉኒ ከይዱ። ድሕሪዚ ከባቢ ሰዓት 2 እንታይ ደኣ ደንጊኻ ክብል ምስ ደወልኩሉ ግን ቴሌፎን ተዓፅያ። ቀዳም ዝወሰዶ ንሰሉስ ግን ገለ ሰባት ቴሌፎን ደው ኢሎም 1 ሚልዮን ብር እንተኸፊልኩም ንዕኡን ንመኪንኡን ክንለቆም ኢና ኢሎምና ትብል። እቶም መንነቶም ዘይተፈልጡ ጨወይቲ ዲያቆን ሰመረ ኣብ ሰሙኑ ደው ኢሎም 1 ሚልዮን ብር ኣብ ዝሓተትሉ ቤተሰብ ሕራይ ገንዘብ ስንህበኩም ግን ድምፁ ኣስሚዕና ኢሎም እኳ እንተሓተቱ ንግዳይ ምስ ስድራ ቤት ከራኽቦም ኣይካሉን። ብከምዚ ኩነታት ድማ ካብታ ዝጨወይላ ቀዳመይቲ ሰሙናት ሒዞም ንዝቐጸላ 3 ሳምንታት ድምፂ ፈጺሞም ከይሰምዑ ንስድራ ቤት 1 ሚልዮን ብር ንኽኸፍሉ ብተደጋጋሚ ደው ኢሎምሎም። ይኹን እምበር እቶም ድሕነት እተኣቦ ስድራ ዲያቆን ኣስኪቦም ሰላም ከይበሉ ዝሓደሩ ቤተሰቡ ወላ እኳ ሕራይ ክንከፍል እንተበሉ ድምፁ ዘየስምዖም ግን ላንጋ ጌሮም ኣይከፈሉን። ድሕሪዚ ግን እቶም ደጋጊሞም ገንዘብ ክፈሉ እሞ ምስ መኪንኡ ክንለቆ ኢና ዝብሉ ዝነበሩ መንነቶም ዘይተፈልጠ ጨወይቲ ጸጥ ኢሎም። ዘጊት ካብ ዘይድብሉ ድማ ዳርጋ 1 ወርሒ ኮይኑ ስድራ ቤት ኣብ ሰንፈላላተወ። ዲያቆን ሰመረ
በሰላ መቕሉልን ሩጥብን ባህሪዩ ኣብ ዝቐረብ እዋን ኣዕሩኽን ፈተውትን ኣዋፂኦም ብዝገዝኡ መኪና ታክሲ ብምዝዋር ክሳብታ ተጨዊ ዳሃይ ዘጥፋላ ሰዓት ኣብ ሃይለ ጋርመንት ዝበሃል ኣከባቢ ኣዲስ ኣበባ ናብ ሩቕ ክመርሕ ከም ዝጀመረ ናይ ቀረባ ቤተሰቡ ዮሃንስ ኣረፋይነ ይገልጽ። ከም ዲያቆን መጠን ሰመረ ምስ ሰባት ዘለዎ ርክብ ትሕትናን ሓልዮትን ዝመለዩ ንነብሰይ ከበለን ሰብ ክሕሾ ባህሊ መጸናንዕ ብምዃኑ ኣዕሩኽትን ፈተውትን ካብዝን ካብትን ኢሎም መንቀሳቐሲ ክኾነ ካብ ምባልዮም ሞራል ክኾኖ መኪና ገዚኦምሉ ታክሲ ክዝውር ጀሚሩ። እቲ ኮይንዎ ዘሎ ኩነት ንዓይ ንቤተሰቡ ኣይኮነን ንማንም ኣብዚ ኣዲስ ኣበባ ዝርከብ ዘስደምም እዩ። ኣርማሚዩ ታክሲስታዩ ታክሲዩ ዝሰርሕ ነይሩ ሃንደበታዊ ኣጠፋፉ እዩ ጠፊኡ ኢሉ ነቲ ኩነታት ብሓዘን ይገልጾ። እዚ ኩነታት ምስ ኣጋጠመ ኣስተር ምስ ወዳሓትን ንኡን በዓል ቤታ ዮሃንስ ብምዃን ናብ ፖሊስ ኣመልኪታ ካብ ኣብ ጋርመንት ርከብ መደበር ፖሊስ ናብ ጎተራ ክሳብ መደበር ፖሊስ ፒያሳ ኣምሪሖም ክሳብ ሕጂ ድማ ፖሊስ ነቲ ጉዳይ ይከታተሎ ከም ዘሎ ከም ዝሓበሮም ተረድእ። ኣብዚ እዋን እዚ ከም ዝበለት ተሪኦ ኢትዮጵያ ዝኽሰት ዘሎ ሽግር ኮይኑሎ ቅድሚ ሕጂ ዝተፈላለዩ ዕድመን ድሕረ ባይታን ዘለዎም ኤርትራውያን ስደተኛታት ይኹኑ ኢትዮጵያውያን በብግዚኡ ከም ዝተጨወዩን ገለ ከም ዝተታሕዙ ገለ ድማ ተኸፊሎም ከም ዝወፁ በብእዋኑ ቢቢሲ ዝዘራረቦም ስድራ ግዳያትን መቕረብን ይገልጹ። ብተወሳኺ ምስቲ ኣብቲ ሃገር ዘሎ ፀጥታዊ ዘይምርግጋእ ካብ ስደተኛታት ሓሊፉ ደቂ ዓዲ ብገዛእ ደቂ ሃገሮም ክጭወዩን ኣማይታ ሸሓት ብር ክሕተተሎምን ጸኒሑን ኣሎን። ነቲ ኣብ ዝተፈላለዩ ቦታታት ሃገር ብተደጋጋሚ ዝርአ ዘሎ ክስተት ኣመልኪቱ ኣብ ጅግጅጋ ዝርከብ ጋዜጠኛ ቢቢሲ ጠንቅን ህሉ ኩነታትን መሰረት ገይሩ ትዕዝብቲ ክካፈል እንከሎ እቲ ዳርጋ ንኩሎም ዜጋታት ብፍላይ ድማ ትሑት ደረጃ ትምህርትን ዘለዎም ከፋል ሕብረተሰብ ብብዝሒ ብረት ናይ ምሃብን ማዕጣውን ኩነታት ካብ ቀንዲ ፀገም መጭወይቲ ምዃኑ የረድእ። ኣብ ኢትዮጵያ ዝተፈላለዩ ምድቡን ዘይምድቡን ውዳቢታት ዝተጠርነፉ ዕጡቃት ጉጅለታት ይኹን ብውልቂ ብረት ወኒኖም ዝንቀሳቐሱ ውልቀ ሰባት ከም ዘለዉ ይዝንገር። እምበርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናዶ ናብዚ ፍጸም። ሓደሽ ዜናታት ንምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም